سلام كبرات خراتلتنا لمعالتي مبل شاد شاي كفال متحف تنبيت باقومينا خنري ابز حلف سومون كم نذكرو اتحام شاي كفال مالت معرف ثلاثه خبط صحاري كسب شوعه تزول حسابات تخافيلنا نيرنا لمعالتي كن كاب شمونت كسب 15 زلو تقساتينا خنري قدمي كن حبيرنا حنصلينا እግዚአብሔር አምላክና በሽም ኢየሱስ ክርስቶስ ንመስክነካ ስለዚህ ማልተዚ ስለዚህ ጊዜ እዚ ክብርን ህበካለና እግዚአብሔር አምላኬ ብንዛረቦ ብንብሎ ብንማሃረ ሁሉ ንስኻት ረዳና ጸልያለሁ ቃል ካድማ ህይወትና ገሊኡ 30 60 ሜቲ ክፈርሙ ቡብልናና አኻም ፍላት ኩደልና ጸልያለሁ ተረፍ ጊዜና ሁሉ ስኻ ባርህ በመርሐኒና በኢየሱስ ክርስቶስ አሜን ادمين ابزنا له معالت حساب مخادي ابز حلفه صومون كم زرعنا يو ات مصحف تنبيتن باقوم سالساي معرف ارستنا صلوت نبي انباقومين علينا يو مخنياتو اذا مصحف زيا ودما ذا معرف زيا صبو غيرنا تدارينا يان صبو غيرنا تدارصنينا يان حادث مهرنا نغير تدارحاليو صلوتي مخنياتو افتن قدامت معرفات بفلايا بعرف حالن ام معرف كلته النبيين باقوم مس اغزابهير مزررابو مس اغزابهير مكرخارو مس اغزابهير مموغاتو كاب اغزابهير دما مسوعي زرينا ام معرف ثلاثه خبصحو لغن و اغزابهير اتزسمع كاني سمعكو فرحكوني لذلك كاب اغزابهير اندا سمعي اتحقنيا ترغم صلوت ويدما اتحقنيا مس اغزابهير مزررب زبل زبرحلو يمسل እዛ ሳልሰይት ማዕራፍ ናይ ትንቢትን ባቆም እቲ ዝበዝሕ ክፋላ እንባቆም ብምስማዕ ዘሕለፎ ይመስል ኣብ ገለ ቦታ እኳ ከም ጸሎት መሲሉ ዝቐረበ ነገር እንተሃለወ ኣብ ክልተ ወይ ድማ ሰለስተ ክፍልታት ናይዛ ማዕራፍ እንተርኢና ግን ሰማዕኩ ሰማዕኩ ፈራሕኩ እንዳበለ ዝዛረቦ ዘሎ ነገራት እዩ ግን حابيرنا خنم بو اينا مو كابو خنم مهار اينا اگزي ابهير دو نروباتات توقطيع ويو بفراسكا بناي مدحان سرقلاتاتكا التخييد سي كوراخادو ابلع لروباتات قطع عخاص ابلع لبحر دو كوينيو كم تبقال كازم احال كايو ايدكا او تيكانتون نگد استخاقتر كالوم سيلا نمدري سنتيقكا روباتات اوتاكا اتوم اخران رأيخا مو انكتكتو موغود مايات حالفه مع عموق دمتو اسمعه اقداوكا انا بلعلي العلي تحايد ورحن اب سفر انقوما ببرهن فلاتاتات كان بمنتبرا محمح زبل كنات كان كدو نمدري بخورا حالفكايا نهزاب بقطعا اخيد كايوم نسخه نمرحان حزب خان نمرحان قبو كان وطاكا نتمسرت كسع كسات قليعكا رئسي بيترسي تفلقكا سيلا نرئسي حلاقو بغزا اخنا وتوم وغا خايو نساتوم كن هبو بلاكي بوتنو نموتو حاغوسوم كنتي نتني مسكين بحبو زوحت نبره نسخه بفراسكا نبحري نتقوم رعب بيت مايات رقاتس كايو يبل إذن زنببنا ينتقصتات نبيين باقوم انترقات تبوء يركم تغتاتي لكم مويد ما تبوء يركم نايت حساب واحد انترقى رئينا يو كد منويح عمتات اكزي ابهير ابهز بوز قبرو كد منويح زبنات اكزي ابهير ابهز بوز فتصمو عب بيتي ናይ መጽሐፍ ቅዱስ ፍጻመታት እንዳጠቀሰ ይው ዝዛረብ ዘሎ አብዘን ተቅስታት እዚአን ምግሩምራ ማይትሪኢን ኢኻ አብዘን ተቅስታት እዚአን ጥርዓ ናይትሪኢን ኢኻ አብዘን ክፍልዛት እዚአን ካልእ ሓሳባት ኣይትሪኢን ኢኻ ኣብዚ ሓሳባት እዚ እንዳቐፀለ ዝኸይድ ዘሎ እንታይ እንትርአልና ግን
እግዚአብሔር ቅድምነዊህ አመታት ንህዝቡን ነተመጓሲዩን ከመይ ከምዝገበረ አብጠላቱ ድማ ከመይ ገሩ ከምዝፈረደ ዝዛረብ ታሪኺ አምላኽ ተመስገነ ይኹን ናፍጥ ቀንደ ሐሳቤ እንደ አሰኹ ኸይድ ደስ ይብለኒ አብጥሽ ሸሞንተን በአር እግዚአብሔር ዶ ንሩባታት ተቆጥዕዎ ኢሉ ይሓትት ይዘሎ እወ ተቆጥዕዎ አብቲ ቀደም ዘበን ደቂ እስራኤል ኣብ ምድሪ ግብፂ ኣብ ቤት ፈርዖን ኣባርነት ከለዉ እግዚአብሔር ብመገዲ ሙሴ ባሪኡ ኣቢሉ ንህዝቡ እስራኤል ካብ ግብፂ ኣውፅዎ ኣብኡ ድማ ዓበይቲ ትእምርትን ተኣምራትን ብምግባር ብሓያል ኢድን ብዝርግሕቲ ቕልፅምን ንህዝቡ ካብታ ምድሪ ባርነት ናብታ ናይ ተስፋ ምድሪ ካብታ ናይ ፃዕሪ ምድሪ ናብታ ፀባን መዓርን እተውሕዝ ምድሪ ከመይ ገይሩ ከም ዘሳገሩ ዘዘንቱ ታሪኻት ኢና እነንብብ እምበኣር ኣብ ጥቕሲ ሸሞንተ እግዚኣብሄር ዶ ንርዋታት ተቆጢዕዎ ይኽብል ከሎ ሓደ ካብቲ ዓበይቲ ትእምርትን ተኣምራትን ኣብ ምድሪ ግብፂ ዝተገብረ እንታይ እዩ ዝረኣየልና እግዚኣብሄር ንርዋታት ክቁጥዖ ከሎ እዩ ዘርእየና መፅሓፍ ቅዱስ ዝሓዝኩ ምሳይ ኣብ ዘፀኣት ምዕራፍ 7 ጥቕሲ 20 ክሳብ 21 ዘሎ ሓሳብ ከነንብብ ደስ ይብለኒ ዘፀኣት ምዕራፍ 7 ካብ ጥቕሲ 20 ክሳብ 21 ዘሎ ሓሳብ ተንብብና እዩ ፅቡቅ እዩ እግዚኣብሄር ድማ ንሙሴ በሎ ንኣሮን በትርኻ ወሲድካ ናብ ልዕሊ ማያት ግብፂ ናብ ልዕሊ ወሓዝቶምን ናብ ልዕሊ ርባታቶምን ናብ ልዕሊ ቐላያቶምን ናብ ልዕሊ ኩሉ መዕቆር ማዮምን ኢድካ ዘርግሑሞ ደምክ ይኸውን እዩ ኣብ ኣቕሓ ዕጨይትን ኣብ ኣቕሓ እምንን ኣብ ኩሉ ምድሪ ግብፅን ደም ክኸውን እዩ በሎ ሙሴን ኣሮንን ድማ ከምቲ እግዚኣብሄር ዝኣዘዞም ከምኡ ገበሩ ንሱ ከዓ በትሩ ኣልዒሉ ኣብ ቅድሚ ፈርዖንን ኣብ ቅድሚ ገላውኡን ኣብ ርባ ዘሎ ማይ ወቕዖ እቲ ኣብ ርባ ዘሎ ኩሉ ማይ ናብ ደም ተለወጠ እቲ ኣብ ርባ ዝነበረ ዓሳ ድማ ሞተ እቲ ርባ እውን ፀይአ ግብፃውያን ከዓ ካብቲ ርባ ማይ ክሰትዩ ኣይከኣሉን ኣብ ኩላ ምድሪ ግብፂ ከዓ ደም ኮነ እዚ ዘንበብናዮ እምበኣር ነቢይ እንባቆም ከመይ ኣቢሉ ንቓል እግዚኣብሄር ተማሂሩ ዝነበረ ነቢይ ከም ዝኾነ እዩ ዘርእካ ስለምንታይ እንተረኣየልና ቅድሚ ነዊሕ ዘበናት ዝተፈፀመ ፍፃሜ ጠቒሱሲ እግዚኣብሄር ዶ ንሩባታት ተቆጢዕዎ ኢሉ ኣምላኽ ዝተመስገነ ይኹን እግዚኣብሄር ዶ ንሩባታት ተቆጢዕዎ እዩ ኢሉ ኣብ ጥቕሲ 8 ቀደም ዝተፈፀመ ታሪክ ክዝንዝረልና ከሎ ንርኢ ኣምላኽ ዝተመስገነ ይኹን እምበኣር ብትእምርትን ብተኣምራትን ንህዝቡ ከመይ ገይሩ ከም ዘሰነዮ ካብዚ ቓል እዚ ክንምሃር የኽእለና ስለዚ እግዚኣብሄር ንሩባታት ከም ዝተቆጥዖ ብኽሩ ኣብ ሩባታት ከም ዝተገለፀ ኣብ ልዕሊ ባሕሪ እውን ከምኡ ነገራት ከም ዝፈፀመ ታሪክ ናይ መፅሓፍ ቅዱስ ይነግረና በር ካብ ምጉሮም ራም ዝወፀ ሰብ እግዚኣብሄር ዝገበሮ ነገራት እዩ ዝዛረብ ስለዚ ከምቲ ኩሉ ግዜ ዝብሎ እዚ መፅሓፍ እዚ ክነፅንዕ ከለና ታሪክ ጥራይ ኣፅኒዕና ክንሓልፍ ዘይኮነ ካብቲ ታሪክ ንሂወትና ዝኸውን ነገር ክንወስድ እዩ ትቐንዲ ቁም ነገሩ በር ነቢይ እንባቆም ኣብዚ ኣየጉረምረመን እንታይ ዳ ገብር ኣሎ እግዚኣብሄር ቀደም ዝሰርሖ ስራሕ እግዚኣብሄር ቀደም ዝገበሮ ግብሪ ዘኪሩ ኣብ ቅድሚ ኣምላኽ ደው ኢሉ እንዳመስገነ እዩ ዘሎ ኣብ ጥቕሲ 9 ክዛረብ ከሎ ነቢይ እንባቆም ከምቲ ብቓልካ ዝመሓልካዮ ኢድካ ኣውፅኢኻ ነቶም ነገድ ቀስትኻ ገተርካሎም ይብል እዚ ጥቕሲ እዚ ድማ እቲ እግዚኣብሄር ኣብቶም ጠላእቲ ህዝቡ ዝገበሮ ውግእ ዘርእየና ኢድካ ዘርጊሕካ ነቶም ነገድ ቀስትኻ ገተርካሎም ኢሉ እግዚኣብሄር ኣብ ዘበናት ኩሉ ንህዝቢ ዝዋጋእ ኣምላኽ እዩ ነቶም ነገድ እዩ
كمتن فولتون بحر حزب اسرائيل كابتي نايبارنت مدري نافتنايتس فا مدري ابيلو خيد كله اغزي ابهر عبيت تمرتن تامرات اندا غبره نتو ماب قدمي اوم زدوغور حزبتات اندا سغوغه نتو ماب قدمي اوم زدوغور عبيتي منغستات اندا وارده كمي غيرو خمز حلفو يزغلص زلو كوموس لزخونه يخا كمتي بقالكا زما حلكايو بارنبي امباقوم كابتن زحلفا معرفات فلي بزبله اغزي ابهر ነት ዝመሐል ሁሉ ህዝቢ ነት ጥሪታይ ዝወለ ህዝቢ ነት መንግስታይ ዝወለ ህዝቢ ነት አባጊዓይ ዝወለ ህዝቢ ነት ውሉዳይ ዝወለ ህዝቢ ክሳብ ክንደይ ከምዙ ዋጋ አሉ ይርኤና እትውገድማ ናይ እግዚአብሔር ሙሃኑ ትሪኦብዚ ነቶም ነገድ ቀስትኻ ገተርካለው ዝግትረሎም ዘሎ እግዚአብሔር ባዕሊ ዝዋጋ አሎም ዘሎ እግዚአብሔር ባዕሊ بعلاتهم هيكونون إلو نتقرم زهابو نايتس فقال اندامت نبيهم باكوم حسابو يقتصل اتزاقرن دوما ابزات قصد شعاته حانتي فليز بلدناي ابرايس تقال تتقيم اللو سيلا اتبال مالتيو كل تاكيزي بلا تتقيس على ابزا معرف سيلا مالت ترقمو بابرايس انتاين ترالنا نزل آلم مالتيو فور ايفر مالتيو ናይ እግዚአብሔር ሐልዮት ንህዝቡ ንዘላለም ነቲ ሐንሳብ ዝመሐለሉ ነቲ ሐንሳብ ተስፋ ዝሃቦ ህዝቢ ነቲ ሐንሳብ ናተ ኢኻ ዝበሎ ህዝቢ እግዚአብሔር ኣይሓድጎን እዩ ስለዚ ነቢይ እንባቆም ከምዚ ኢሉ ሓሳቡ ይቕፅል ኣብዚ ጸሎት ከሎ ነቢይ እንባቆም ነቶም ህዝቢ ቀስቱ ገቲሩ ከም ተዋጎኦም ጥራይ ዘይኮነሲ ዓበይቲ ዝተፈጸሙ ፍጻሜታት ድማ መሊሱ ይጠቅሳሎ እቲ ናይ ተስፋ ህዝቢ እቲ ዘርኢ አብርሃም ዘርኢ ይስሐቅ ዘርኢ ያዕቆብ ዝኾነ ህዝቢ ተጸዊዒ ድማ ናብቲ እግዚአብሔር ዝበሎ ናይ ተስፋ ምድሪ ዝኸይድ ዘሎ ህዝቢ ወይ ድማ ወለዶ እግዚአብሔር እንታይ ገይሩ መሲልኩም ኣብ ቅድምቶም ዝሓልፈዎም ነገስታት ፍርሃትን ምንቅጥቃጥን ሊኢኹሎም እቲ ህዝቢ ከምቲ ኣብ መጽሓፍ ቅዱስ ንሪኦ ብዙሕ ህዝቢ ነበረን እቲ ህዝቢ ካብ ህዝብታት ከማን ሒደት ዝኾነ ውፅሪ ዝነበሮ ህዝቢ ጽቡቕ ነገር ግን እግዚአብሔር ኣብ ማእከሉ ዝኸይድ ህዝቢ እዩ ነይሩ በዚ ምኽንያት እዚ ከዓ ኣብ ጥቕሲ 10 ክዛረብ ከሎ እቶም ኣኽራን ረኣይኻ እሞ አንቀት ቆጥ ዊልዎ እቶም አክራን ተባሂሎም ዘለውን በአር ነገስታት አሞራውያ ነገስታት ሲሆን ነገስታት ሞአብ እቶም በመንገዶም ከሐልፉ ከለውሲ ወረደ እስራኤል ሰሚዖም ልቦም ዝመኸኸ ህዝብታት ህዝብ አምላክ ነቂሉ ይመጻ አለኹ በሃል ከለሲ ነፍሶም አውሽቶም ዝደኸመቶም ሰባት ዝደኸመቶም መራህቲ ኢዘርኤና እዚ ድማ ካብቲ እግዚአብሔር ኣብ ማእከል ህዝቡ ምንባሩ ዝተላዕለ ዝኸውን ነገር እዩ እግዚአብሔር በዓል ብቃል እንታይ ኢሉ ብቁፅሪ እዚ ብዙሕ ኣይኮንካን እዩ ብቁፅሪ ዝበዛሕካ ኣይኮንካን ብዙሕ ህዝቢ ስለ ዝኾንካ ኣይኮንካን ከም ዝኸውን ዘሎ እንታይ ዳ እዩ ኣነ እግዚአብሔር ኣምላኽካ እቲ ንኣብርሃም ንይስሐቅ ንያዕቆብ ዝመሓልክሎም ቃል ይፍፅሞ ስለ ዘሎኸ እንዳበለ ክዛረብ ከሎ የርእየና በኣር እቶም አክራን ረአይኻ እሞ አንቀጥቀጡ ሙግድ ማያት ሓለፈ መዓሙቕ ድምፂ ኣስምዐ ኣእዳው ናብ ላዕሊ ኣልዓለ ኢሉ በኣርዞም ነገስታት እዚኦም እስራኤል ይሓልፋሎ ክበሃል ከሎ እዞም ነገስታት እዚኦም እስራኤል ይመፅእ ኣሎ ክበሃል ከሎ ኩሎም ኣብ ሂወቶም ዝወድቕ ዝነበረ እንታይ እንተራኢልና ናይ እግዚኣብሔር ፍርሃት እዩ ስለዚ እንዳፈርሁ እንዳረዓዱ እንዳፈርሁ እንዳረዓዱ ከም ዝኸዱ መጽሓፍ ቅዱስ ይነግረና ነዚ ገለ ኣብነት ዝኾነና ካብ ቃል ኣምላኽ ገለ ክፋል ክንርኢ ደስ ይብለኒ ብፍላይ ኣብ መጽሓፍ እያሱ እንተደኣ ርኢና ረሃብ ተዛረበቶ መልእኽቲ ኣሎ ምዕራፍ 10 ኣብ መጽሓፍ እያሱ
حبيرنا خنن ببينا اسرائيل كحلف كله عبت حزب زخون زنبر شبر اسرائيل كحلف كله عبت حزب زخون زنبر منقطقات اتوم نغستات كما يرعدو خمز نبر اتوم نغستات كما ينقطقو خمز نبرو كابقال املاح حبيرنا خنري دسيبلني عم مصحف اياسو معرف عسرته كابط عسرته وكلته አትሂዘ ከምቡበይ እቲ ሓሳብ እንተደኣ ኣፀቢኦ ክርዳኣና ኮይኑ ግን ካብ ጥቕሲ 6-7 ቢልና እንተደኣ ኣንቢብናዮ ሰብ ጊብዖን ናብ እያሱ መፅኦም እንታይ ኢሎ እሞ ፀላእትና ኸቢቦምና እሞ ቀጢፍካ ርዳኣና ይእዳውካ ድማ ካብ ምሕጋዝና ኣይድከማ ኢሎም ክልምንዎ ከለዉ የርእየና ድሓር ለይቲ ብምልእታ ገስጊሱ ሓደጋ ከም ዝወደቖም ድማ ርኢናዮ ኣብ ጥቕሲ 12 ናይ ምዕራፍ 10 ናይ እያሱ መጽሐፍ እንተርኢና ግን ሽዑ በታ እግዚአብሔር ንአሞራውያን ኣብ ቅድሚ ደቂ እስራኤል አሕሊፉ ዘሃበላ መዓልቲ እያሱ ንእግዚአብሔር ተዛረቦ ኣብ ቅድሚ ደቂ እስራኤል ድማ በለ ኣትፀሓይ ኣብ ጊብዖን ደው ኢልክ ጽንሒ ኣትወርሑውን ኣብ ለስ ኣያለ ሽዑ እቲ ህዝቢ ንጸላእቱ ሕነ ክሳዕ ዝፈዲ ፀሓይ ቆመት ወርሑውን ደውበለት እዚ ሳብ መፅሓፍ ያሻርደኸ ተፅሒፉ ኣይኮነን እታ ፀሓይ ኣብ ማእከል ሰማይ ኣስታት ምልኡ መዓልቲ ቆመት ንምዕራብ ኣይቀልጠፈትን እቲ ዘገርም ኣብ ጥቕሲ 14 ክዛረብ ከሎ ከምዚ ኢሉና እግዚኣብሄር ንእስራኤል ተዋጊኢሎም እዩ እሞ እግዚኣብሄር ድሃይ ሰብ ብምስማዕ ከምታ መዓልቲ እቲኣ ዝበለት ቅድሚኣ ኮነ ድሕሪኣ ኣይነበረትን ይብል ኣምላኽ ዝተመስገነ ይኹን በኣር እቲ ንህዝቡ ዓወት እንዳሃበ ዝመርሕ ዝነበረ እግዚኣብሄር እቲ ንህዝቡ ዓወት እንዳሃበ ዘሳግር ዝነበረ እግዚኣብሄር ኣብ ማእከል ህዝቡ ኮይኑ ዓበይቲ ነገራት ገይሩ ስለዚ ነገስታት ክሰምዑ ከለዉ ብኡ ንብኡ እዩ ልቦም ዝመክኽ ነገስታት እዚ ክሰምዑ ከለዉ እስራኤል ይመጽእ ኣሎ ክበሃል ከሎ እቲ ዝተጸውዐ ህዝቢ ይመጽእ ኣሎ ክበሃል ከሎ ኣብ ልቢ ነብሲ ወከፎም ዝወድቕ ዝነበረ እዚ ፍርሃት እዚ እዩ ነይሩ ምክንያቱ እቲ ህዝቢ እግዚኣብሔር ኣብ ማእከሉ ስለ ኮይኑ ዝኸይድ ዝነበረ እቲ ምስጢር ኣምላኽ ዝተመስገነ ይኹን እምበኣር እቶም ኣኽራን ፈሪሖም እቶም ነገስታት ረዒዶም ኩሉ ሰብ ከዓ ኢዱ ናብ ላዕሊ ኣልዒሉ ማለት እዩ ዝረኣይዎ ዘበሉ ከዓ ሰንቢዶም ኣእዳው ከዓ ናብ ላዕሊ ኣልዓለ ይብል ኣእዳው ናብ ላዕሊ ኣልዓለ ማለት ሓደ ዝተማረኸ ሰብ ሓደ ዝተማረኸ ወታደር ቅድሚ ዝኣገረ ዝገብራ ነገር እተረሃልያ እንታይ እያ ኢድ ናብ ላዕሊ ዘልዕል በቃ ጊቫብ ገብር ወድየ እዞም ነገስታት እዚኦም ድማ እስራኤል ክሓልፍ ከሎ እስራኤል እንዳኸደ ናብቲ ናይ ተስፋ ምድሪ እንዳቐረበ ክኸይድ ከሎ ኢዶም ከም ዝሃቡ የርእየና ኣብዚ ዝረአናዮ ኣቐድሞ ኣቢለ ድማ ከምብቦ ዝፀናሕኩ ሓሳብ እንተደኣ ርኢና ናይ እያሱ መፅሓፍ ምዕራፍ 10 ካብ ጥቕሲ 12 ክሳብ 13 ዘሎ ሓሳብ እግዚኣብሄር ተገይሩ ዘይፈልጥ ነገር እዩ ኮይኑ እያሱ ነቶም ጊብዖናውያን ክረድእ ለይቲ ብምልእታ ገስጊሱ ሓደጋ ምስ ወደቖም ዓብ ስዕረት ምስ ሰዓሮም ኣይወደአን ነይሩ ስርሑ ንእግዚኣብሄር ድማ ሓቲትዎ እዩ ንእግዚኣብሄር ድማ ተዛሪብዎ እዩ ነታ ኣምላኽ ዝፈጠራ ፀሓይ ነታ ኣምላኽ ዝፈጠራ ወርሒ እያሱ ቅድሚ ሕጂ ኮይኑ ዘይፈልጥ ተሰሚዑ ዘይፈልጥ ተፈፂሙ ዘይፈልጥ ፍፃሜ ኣብ ታሪክ ተገይሩ ከምዚ ድማ ኢሉ ኣቲ ፀሓይ ኣብ ጊብዖን ኢሉ ኣቲ ወርሒ ኣብ ልሲ ኣየሎን ፅንሓ በቂ ከይትንቀሳቀሳ ስለምንታይ ስርሑ ኣይወደአን ነይሩ ምግፋፉ ኣይወደአን ነይሩ ዓወቱ ኣይወደአን ነይሩ እቲ ዘገርም ነገር ግን እግዚኣብሄር ሲ ከምኣ ዝበለት መዓልቲ ቅድም ይኹን ዋላ ብድሕሪኡ ሲ
ده هاي سب بمسمع بزيابيركم أي جبرن إبلنا الذي صحيح عبد الله تو دويلة من قصة أبي تزجرن دمازي نم عرب سأيت هوا ختني له بك حسب أمه حر حر الجزء زسمع زي مسل تفطره እግዚአብሔር በሳሃን ተራ አቆይ እግዚአብሔር ተራ ጎንካ ሃሊ እግዚአብሔር ተራ ይመርሃከ ሃሊ እግዚአብሔር ተራ ይዋሴከ ሃሊ እግዚአብሔር ተራ ይዋጋ አልከ ሃሊ ዘይከውን ዝመስል ነገራት ይው ናብኩነት መጽ ኢያሱድማ ነዘን ፍጥራ ተዛሪ ይሆን አትወርሒ አብዘለሁ ይዮ ቁሚ አስታት ሙሉ ማዓልት ኸአው ኢላ ብርሃን ኮይኑ በትብርሃን ድማት እግዚአብሔር ዘሃቦ አወታት ከመይገሩ ከመዝሐፈሰ ትግዚአብሔር ዝወሎ ነገራት ከመይገሩ ከመዝገበረ ናይ ወርሕ ከአኺሪ ናይ ኸ ታወርሕ ድማ ቆይማ በቃ አይተንቀሳቀሰትን አብቲ ናይ ተፈጥሮ ሕግሲ ተገሩ ዘይፈልጥ ነገራት ተገሩ እዝንታ እንትራልና እግዚአብሔር ንህዝቡ አዚው ዝግደሰሉ ሙሃኑ ይዘሪና ስለዚህ አምላኽ ዘረሳዓና አምላኽ ዘይግደሰልና አምላክ ይስማዓና ዘሎ ዝመስለና አንተ ዳህሊ ህዝብ አምላክ ጣዓሃትኩም ዝኸውን መልእክቲ አለኒ እቱምስ ኢያሱዝ ነበር አምላክ ለውም መሳኻለሁ እቱምስ ኢያሱዝ ነበር አምላክ ለውም መሳኻለሁ እቱምስ ህዝቡ ዝመርሃ አምላክ እቱን ህዝቡ ዘቀደማ አምላክ እቱን ህዝቡ ዝተበጀው አምላክ እቱን ህዝቡ ቀስቱ ገቲው አንጻር ጸላቶም ዝተሰለፈ አምላክ ለውም እግዚአብሔር ምስዝብ ስለዚ ብጎይታ አዚና ክንሕጎስን ደስክብለና ይግባ እንባር ነብይ እንባቆም ነዚ በዘበን ኢያሱ ዝተፈጸመ ታሪክ አምጪ ይብዚ ወርሒ ከመይላ ኾም ዝቆመት ፀሐዩን ከመይላ በቃ ከምዝወዓለት ዘዘንትወልና ዘሎ ብብርሃን ፍላጣታትካን ብምንጽብራቅ ማህማህ ዝብልኩናትካን ከዱ ንምድሪ ብኹራ ሐለፍካያ ነህዛብ ብቁጣዓ አሄድካዮም ኢሉ እግዚአብሔር አንጻርቶም ጸላቱ ሐነ ዝፈዲ አምላኺ አምላኽ ስተመስገነ ይሁን ባር እንባቆም ክንሪ ይኸለና ኣብዚ ምዕራፍ እዚ ዘጉረምርም ዘይኮነ ዘሎሲ እቲ ትማሊ ዝተፈጸመ ፍጻሜ ኣልዒሉ ልቡ ብእግዚአብሔር ከመይሉ ሓፍ ከም ዝበለ እዩ ዘርእየና ባር ሎሚ ንኣምላኽ ከነመስግኑ እንተደኣ ኮይና ትማሊ እግዚአብሔር ዝገበሮ ክንዝክር ይግባኣና ለውና አምላክ ክብር ንህብ እንተራ ኾይና ኣብቲ ጸልማት ቁባን ዘሳገረና እግዚአብሔር ክንዝክር ይግባኣና እንባቆም እዚ ይበሪህሉ እዚ ተረዲእዎ ምግሩም ራሙ ደዋ ኣቢሉ ክሱ ደዋ ኣቢሉ ምጉቱ ደዋ ኣቢሉ እግዚአብሔር ቅድሚ ዘበናት ዝገበሮ ታሪክ ቅድሚ ዘበናት ዝፈጸሞ ፍጻሜ እንዳምፀ መንፈሳዊ ህይወቱ ከመይ ገይሩ ሓፍ ከም ዝበለ መንፈሳዊ ምርዱ ከመይ ገይሩ ናብ ላዕሊ ኣቢሉ ከም ዝደየበ ይዘሪአና ኣነን ንስኻትኩም እንድማ ሎምና ኣምላኽ ከነመስግኖ እንተደ ኮይና ትማሊ ዝገበሮ ክንዝክር ይግባኣና ኣብ ገለ እዋን እግዚኣብሔር ካብዚኣ ጥራይ ኣውፃ ንሞ ድሕሪ እዚኣ ግን ኣይብድ ደ ዝብልናየ ነገራት ኣስጊርና እግዚኣብሔር ንዕኡ እንተዘኪርና ንሎሚ ክንሓልፋ ኢና ሎሚ ዝገበሮ እንተዘኪርና ፅባሕ ክንሳገር ኢና በኣር ነቢ እንባቆም ኣብዚ ከዘንትወልና ዝፀንሐ ፍጻሜታት ናይ መጽሓፍ ቅዱስ እንተዳሪእናዮ ቅድሚ ኣሸሓት ዓመታት ዝተፈጸመ ፍጻሜ እንዳዘከረ እዩ ናብ እግዚኣብሔር ጸሎት ዘቕርብ ዘሎ ኣምላኽ ዝተመስገነ ይኹን ኣብቲ ጥቕሲ 13 ክዛረብ ከሎ ነቢይ እንባቆም ደስ ዝብል ሓሳብ ተዛሪቡሎ ንስኻ ንምድሓን ህዝብኻን ንምድሓን ቅቡእካን ወፃእካ ንመሰረት ክሳዕ ክሳድ ቀሊዕካ ርእሲ ቤት ርእሲ ጨፍለቕካ ይብል ንስኻ ንምድሓን ህዝብኻ ኣሕዋተይ ንህዝቡ ምድሓን ዝህብ እግዚኣብሔር ጥራይ ንህዝቡ ዝብጆ እግዚኣብሔር እዩ ሰብ ንህወቱ ክብጀዎ ኣይክእልን ንህወቱ ከድሕን ኣይክእልን እዩ እቲ ንህዝቡ ዘድሕን እቲ ንህዝቡ ዝብጆ ኣምላኽ ግን ኣብዚ ቓል ከም ንሪኦ ነቢይ እንባቆም ከምዚ ኢልዎ ንስኻ ንምድሓን ህዝብኻን ንምድሓን ቅቡእካን ወፃእካ ስለዚ ዝተረሳዕና ዝመስለና ሰባት እንተደኣ ሃሊና
احواتين عاحاتكم زخون ملختي علني اغزابهر نمدحان حزبو حجون ايده خمن اغزابهر نمدحان قبو لمون ايده خمن زوم ابزي حزبخه يلوا زلو وينما نمدحان قبو اكو يلوا زلو اتهم نايتسفا سباتم تسفا زتوحبم سباتم بابراهام بيسها بياقوبا بيلو زمت تسفوم አረን ስኻትኩም እንከ በክርስቶስ ጌሩ ተስፋ ዘረሻብና ሰባቲና ስለዚህ ነገራት በዚያ ይገድስ ከመይኸይዳሉ ህይወትና በመንገዲ ይመርሐካሉ በዚያ ይገድስ ኩነታትና በገጽ ይቀድመካሉ በዚያ ይገድስ ንነፍስ ወከፍና ዝኸውን ቃል አለኒ እግዚአብሔር ንምድሃን ህዝቡ ለሙን ምስዩ እግዚአብሔር ንምድሃን ቅባቱ ለሙን ምስዩ سلامن تاين ترالنا عيك حادقة كان عشش ونكتو عيك بلك كان يزبل زيابير حادقنان اكزيابير عشش عيب لناني بسابات ترسينا هنكوون نخل ابي اكزيابير قنا حسوباتي بسابات تذكرنا هنكوون زكالي اكزيابير قن بزعباخم قدي يبلوي اكزيابير بزعبانا قدي يبلوي اكزيابير بزعباولودو قدي يبلوي بار እንባቆም እዚ በርህሉ ንስኻ ኢልዎን እግዚአብሔር አምላኽ ተመስገነ ይሁን ንምድሃን ህዝብኻን ንምድሃን ቅቡእካን ወጣካ ስለዚህ ተስፋ ዘወረጥና ተራህልና ለማዓልትና አኻትኩም ዝኸውን መልእክትለኒ አብ እግዚአብሔር ተስፋ እግዚአብሔር ንህዝቡ ይፈትወይ እግዚአብሔር በዛዕባ ህዝቡ ይግደስ ስለዚህ ንምድሃና ድማ ይቆጥ ምናልባት اتتحالفو ويدما تنحالفو زلنا كنتات ليصبوك مسل يخيلي انبرد املاح مسايالوي انبرد اغزابير مسزبولوي انبرد اغزابير يريئنالوي زبلنا حنتات نايموتون هيوتن غدايات نحالف سبات كل هلو زكال نغري تعاخاتكم زخون نايتسفقال علني اغزابير نمدحان حزبو لمون ايتلوطن اغزابير نمدحان باروتو لومون اي تلوطن ስለዚህ ልብና ሁሉ ጊዜ በአምላክ ከጸነ ይግቦ ምክንያቱ ንምድሃን ጥራይ ዘይኮነሲ ንህነ ምፍዳይ ከእግዚአብሔር ጎን ጎን ይዝኸይድ ስለምንታይ እንትራልና ነት መሰረት ክሳዕ ክሳል ቀሊዕካይ ነት ሁቡ ማለት መሰረት መሰረት አመረይ ይዘም ነት መሰረት ክሳዕ ክሳል ቀሊዕካ ርእሲ ቤት ርእሲ ጨፍለቀካይ ለሃርተ ሐሳብ ከዛዝማ ፈሎ ሴላ ይዝኻ ንዘል አለ ማለት ይው እግዚአብሔር ምባ ከምዝ ዝበላ አምላኺና አምላኽ ሰላምና ህዝቡ ዝፈቱ አምላኽ ደሃና ህዝቡ ዝፈቱ አምላኽ አረፍትና ህዝቡ ዝፈቱ አምላኽ ምድሃና ህዝቡ ዝፈቱ አምላኽ ምጥዓይና ህዝቡ ዝፈቱ አምላኽ ኢናነ ምላኽ ባርምባ ቆም እዝበር ይሉ እዝ ድማ ተረዲኢዎ ነት መሰረት ክሳዕ ክሳድ ቀሊዕካ ርእሲ ቤት ርእሲ ጨፍላቅካ ኢሉ ንሓላቁ ድማ ብገዛ ኩናቶም ወጋእኻዮ ንሳቶም ከም ህቦብላ ክብትኑ ንመፁ ሓጎሶም ከምቲ ንመስኪን ብሕቡእ ዝውሕጥ ነበረ ንስኻ በፍራስካ ንባሕሪ ነቲ ኹምራ ዓበይቲ ማያት ረገፅካዮ ይበል ከመይ ደስ ዘብል ናይ ተስፋ ቃል እዩ ባርምባቆም ካብ ምጉርምራ መውፅ ይብዙ ካብ ተስፋ ምቑራፅ ወፅ እሲ እግዚአብሔር ዝገበሮ ነገራት ሓሲቡ ንኣምላኽ ከመስግን ከሎ የርየና እዚ ናይ ምስጋና ጸሎት እዩ በኣር ኩሉ ግዜ ብጎይታ ክንብርታዕ ይግበኣልና